አባይቶ ኢትዮጵያ አባል ዝኾነ ውድብ ብሔራዊ ምንቅስቃስ አምሓራ ኣብዚ ቀረባ እዋን ሓይልታት ምክልኻል ኢትዮጵያ ካብ ገለ ከባቢታት እትክልል ብምንቅስቃሱ ሰብኣዊ ቅልውላውን ፀጥታዊ ሃጓፍን ፈጢሩ ከም ዘሎ ገሊጹ። ኩነታት ፀጥታ ክልል አምሓራ ብተዛማዲ ርጉእ ኮይኑ ጸኒሑ ዝበለ እቲ ውድብ ኣብ ቀረባ እዋናት ግን ዝግበሩ ዘለዉ ወተሃደራዊ ምንቅስቃሳት ማለት ምውፃእ ሰራዊት ፌደራል ካብ ገለ ከባቢታት ስዒቡ ኣብቲ ክልል ስግኣት ፈጢሩ ከም ዘሎ ኣፍሊጡሎ። እንተኾነ እዚ ውድብ ኣብ መግለፂኡ ምንቅስቃስ ሰራዊት ፌደራል ኢትዮጵያ መዓስን ካበየን ናበየን ከም ዝኾነ ዝርዝር ሓበሬታ ኣየስፍረን። እቲ ውድብ ወሲኹ ፖለቲካ ጎንፅን ኩናትን ንመሰረታዊ ሕቶታት ህዝቢ ክልል ኣምሓራ መልሲ ከም ዘይምፅእ ክገልጽ እንከሎ ኣብቲ ክልል ንዝንቀሳቐሱ ሓይልታት ኣብ ዘስምዑ መልእኽቲ ድማ በሽም ህዝቢ ኣምሓራ ዝካየድ ዘሎ ዕዕናዊ ንጥፈታት ብኢድ ከዳዓት እናተመንዝዐ ይኸይድ ኣሎ ክብል ገሊጹ። ህዝብና ነዚ ታሪኻዊ ቅልውላው ንምብዳህ ዝገብሮ ዘሎ ቃልሲ እሕይሉ ክቕፅል ንደሊ እውን ኢሉ። ኣብን መንግስታት ፌደራልን ክልል ኣምሓራን ሕጋውን ፖለቲካውን ሓላፍነቶም ክዋፅኡ ኣቐዲሙ ዘቕረቦ ጻውዒት ደጊሙ ገሊጹሎ። ከም ዝፍለጥ መንግስቲ ክልል ኣምሓራ ብመንገዲ ቤት ጽሕፈት ሰላምን ፀጥታን እቲ ክልል ብሰሉስ ኣውፂዎ ኣብ ዝነበረ መግለፂ ኣብ ክልል ኣምሓራን ኣብ መላእ ኢትዮጵያን ዝካየድ ዘሎ ግጭታት ካብ መቐለን ኣስመራን መሪሕነትን ሎጂስቲክን ይወሃቦ ኣሎ ክብል ከሲሱ እዩ። ኣብ ከምዚ ኩነታት ኢኻ ሰራዊት ፌደራል ካብ ገለ ከባቢታት ክልል ኣምሓራ ወፂኡ ይንቀሳቐስ ምህላው ዝተገለጸ። ነቲ ሰራዊት ፌደራል ዝገደፍዎ ሃጓፍ ተጠቂሞም ድማ ሓይልታት ፋኖ ብዙሕ ከባቢታት ኣብ ትሕቲ ቁፅሮም የእትዮም ምህላዎም ይሕበር። ህወሓት ብወገኑ መንግስቲ ፌደራል ሰራዊቱ ናብ ክልል ትግራይ የጸግዕ ከም ዘሎ ብምግላጽ ናብ ትግራይ ዘነጻጸረ ሓድሽ ወተሃደራዊ ምድላው ይግበር ኣሎ ክብል ከሲሱ እዩ። ኤርትራ እውን ነቲ ኢትዮጵያ ዝቐረበ ጥሕሰት ልኡላዊ ግዝኣት ኢትዮጵያን ምድጋፍ ዕጡቓት ሓይልታትን ዝኸስስ መግለጺ ናይ ሓሶት ጠቐነ ኢላ ብምግላጽ ንጥጁዕ ዕላማ ዝተፈብረኸ ብቓንኡን ትሕዝትኡን ዘስደምም ክትብል ነጺጋተያ። ኢትዮጵያ ኣብ ክልል ቤንሻንጉል ጉሙዝ ነቲ ኣብ ሱዳን አንጻር ሰራዊት ሱዳን ዝዋጋእ ዘሎ ሓይልታት ቁልጡፍ ደገፍ ንምድጋፍ ዘኽእል ወተሃደራዊ ማዓስከር ከም ዝተኸለት ብሮይተርስ ድሕሪ ምቅልዓ ኤርትራ ነዚ ኣመልኪታ ገብረ መልሲ ሂባላ። ሚኒስትር ዜና ኤርትራ የማነ ገብረ መስቀል ነዚ ኢትዮጵያ ኣብ ቤንሻንጉል ጉሙዝ ንሓይልታት ቁልጡፍ ደገፍ ንምድጋፍ ማዓስከር ከም ዝተኸለት ዝገልጽ ናይ ሮይተርስ ጸብጻብ ኣመልኪቱ ሂብዎ ኣብ ዘሎ ገብረ መልሲ ኢትዮጵያ ዕናዊ ዝኾነን ኣህጉራዊ ሕግታት ዝጥሕስ ፖሊሲ ትኽተል ከም ዘላ ዘንጸባርቕ ኢሉ። ሚኒስትር ዜና ኤርትራ የማነ ገብረ መስቀል ኣብ ጽሑፉ ኢትዮጵያ መጀመርያ ኣብ ወርሒ ጥሪ 2024 ንሉላውነትን ግዝኣታዊ ሓድነትን ሶማል ብዝጠሓሰ መልክዕ ምስ ሶማልላንድ ናይ ምርድዳእ ሰነድ ፈሪማ ነይራ። ብድሕሪኡ ድማ ኣብ ዝቐረበ እዋን ኣብ ባይቶ ተወከልቲ ህዝቢ ኢትዮጵያ ኣብ ቀይሕ ባሕሪ ንዘሎ ንሉላዊ ገማግም ባሕሪ ናይ ጎረቤት ሃገር ምስ ከበሳታት ጎላን ብምምሳል ክትወርርን ክትጎብጥን ከም እትኽእል መግለጺ ተዋሂቡ እዩ። ሕጂ ሮይተርስ እቲ ናይ ኢትዮጵያ ስርዓት ንሓይልታት ቁልጡፍ ደገፍ ዝድግፈሉ ማዓስከር ኣብ ደቡባዊ ምዕራብ ኢትዮጵያ ብሓገዝ ኢማራት ተኺሎ ኣሎ ኢላ። እዚ ከዓ ዞባዊ ፖሊሲ ሰልፊ ብልጽግና ስርዓት ዘይብሉን ምስ ዝተቐመጡ ስርዓታትን መለክዕታትን ጽቡቕ ጉርብትና ኣህጉራዊ ሕግን ቀዋማዊ ሕጊ ሕብረት ኣፍሪቃን ዝጋጮን ዘጻረረን ምዃኑ ይዘርኢ ብምባል ነሰልፊ ብልጽግና ብኻልእ ኣዘራርባ ዘይቁርዑ ዞባዊ ፖሊሲ ይኽተል ከም ዘሎ እዩ ገሊጹ ዝርከብ። ኣብ ሕቡራት መንግስታት ኣሜሪካ ኣብ ግዝኣት ቴክሳስ ምስ ደጋፊ ዶናልድ ትራምፕ ዝኾነ ኣቦኣ ብዛዕባ ዶናልድ ትራምፕ ዝተኻትዐት እንግሊዛዊት መንእሰይ በቦኣ ብጥኢት ተሃሪማ ከም ዝሞተት ተገሊጹ። ፖሊስ ናይታ እቲ ቅትለት ዝተፈጸመላ ከተማ ንሞት ናይታ ጓል 23 ዓመት መንእሰይ ዘይሕጋዊ ቅትለት ክኸውን ከም ዝኽእል መርሚርዎ እኳ እንተነበረ ኣብ ኮሊን ካውንቲ ዝርከብ ሓደ ዓብይ ዳኛ ግን ነቲ ቅትለት ዝፈጸመ ኣቦኣ ክኸሶ ድሕሪ ምእባዩ ኣብ ልዕሊ ክሪስ ሃሪሰን ወይ ኣቦኣ ዝኾነ ገበናዊ ክሲ ከም ዘይተመስረተ ተገሊጹ። ነቲ ቅትለት ብዝምልከት መርመራ ይግበር ኣብ ዝነበረሉ እዋን ኣፍቃሪኣ ሳም ሊትለር ኣብቲ እዋን ብኣካል ኣብቲ ቦታ ከም ዝነበረ ብምግላጽ ብዛዕባ እቲ ንኻልኣይ ግዜ ናብ ስልጣን ክምለስ ዝዳሎ ዝነበረ ዶናልድ ትራምፕ ሓያል ክትዕ ከም ዝነበሮም ገሊጹ። ምስ ሉሲ ሃሪሰን ናብ ኣሜሪካ ዝተጓዓዘ ሊትለር ኣቦኣ ብዛዕባ ምውናን ሽጉጥ ክዛረብ እንከሎ ሉሲ ብዙሕ ግዜ ተሓርቕ ምንባራ ይገሊጹ። እቲ ንጓሉ ዝቐተለ ክሪስ ሃሪሰን እዛ ዝቐተላ ጓሉ ጌና ቆልዓን ከላ ናብ ኣሜሪካ ዝገዓዘ ኮይኑ ቅድሚ ሕጂ ብወልፊ ኣልኮላዊ መስተ ናብ ማእከል ተሃድሶ ኣትዩ ምንባሩ ይፍለጥ። ኣብቲ መርመራ ዘይተሳተፈ ክሪስ ሃሪሰን ናብ ቤት ፍርዲ ኣብ ዝለኣኾ መግለጺ ኣብታ ተኹሲ ዝተተኮሰላ መዓልቲ ዳግማይ መስተ ክሰቲ ከም ዝጀመረን ሽዑ ኣስታት 500 ሚሊ ሊትር ጻዕዳ ወይኒ ሰትዩ ምንባሩን ተኣሚኑ እዩ።
عركان تقول كم زقل سجن أبتي بزعبات ترامب مسبوعات زنبر خطع أنا اتاخمو عينت كونتات زلوا قوال انت زخون صوتوا عمس انت زبس حنن انتي متسمع كايلا نبوء كم زحاستن أبو أدما كلتا كالوت مساي زنبرا دك أي سلزلواني كساب كندو أي حرقين يكبل كم زمل سلان شعوخ لوسي أزيات ربيشا من بارانيو عركه قليس زلا أبتا تقتلت استفدت أملا معالتخ أنا معرفة نفرتنو خدو قد مفرق ساعتا بيلو لوسي أبكشنا أبزنبرو تلقوان أبو أبي إيدا حيزو نابتي أبتحتواي كفال لتقزاز ركب مدك أسي إزوا خمزة أتوان دحرا حسرت حموشتكا لتقابيلو دما عاوز بلد دمس تخص كم سمعا بريح دما اتقابو نبعالت بيتوون كفرار حكم زرأينيو اتعاركا مسكير زلا أقرام بزخونا ملك عقن أبتا بوزحد قفت دونالد ترامب كم زلوا زقلت قزقات نتكسيز تقبل دانيا اتقتلت بجيغاز تفلس أما يبنبال أبلعل أبوه كسيم مسرات أبيو اتي نقالو زقتل أبو ناس كم زليو تقليس زركب أب ملا علم أب منقستوا أقول قروتات زفز أم بالشونا عمت أوز كتاتل Transparency International زبها العالم لخاوتكال نكلت تشحن عيسران حموشتان درجة بالشونا هاجرات علم إلا وغيره لا اتتصاب 280 كلتن هاجرات سرعك خونن كولو نيرترا كابتن أزين بالشونا استطعك قداموت هاجرات غير سريع وازلا إثيوبيا مسغورة هاجرات بمنصار زحش بوتا كقمت أنكولو بدرجة علم جن مستن بالشونا زلوان هاجرات غيريو أغميت زركب مسرت عمتاو معك أني الرأي بالشونا Transparency International إثيوبيا كان 280 كلتن هاجرات أب مبل 9 درجة تغميت أزلا إثيوبيا أب كلت شحن عسران حموشتن أب زت أكبر معك أني الرأي بالشونا 30 شومتن نطبي كاب 100 بممزقاب كابتي بعالم درجة ما أكلاي وصي زخنا 4 كلتن كاب 100 تحتيو أمزقيبا كم زلا يتغليصو إرترا دما 10 3 كاب 100 بممزقاب كابتن ببلشونا بزخف درجة زركب هاجرات حانتو كوينا لا كينيا 30 كاب 100 سودان دما 14 كاب 100 بمزقاب دما درجة اب تمسسال الدرجة يركبا كالوت هاجرات زوبا زخنا سوماليان دو سودان ون شعات كاب 100 نت بمزقاب كاب 280 كلتن هاجرات علم ببلشونا اب مود اتاين تسريعن زلوا ما كلاي نتبي هاجرات تحت الصحراء افريقيا 30 كلتن كاب 100 خوينو نايزن هاجرات قرن افريقيا نتبي ازيزو ورد درجة كوين تمزقبلا زي Transparency International استفهالتكال عمتاوه بالشونا هاجرات نمعكان 4 مسرحات كم زكايدي زقلص ممراص منጭ حبريتا نت منጭ حبريتا داغماي ممرمر نتستعق انا حبريتا مقمر نت زيرغص حبريتا وي هاغوافات مغلاص يتقالل زي كاب 13 منጭታት حبريتا زكبتكال اب صلاتات حزباوያን وهابت اغلغلوت نزرئ زتفراليه بالشوناتات زقمر كوينو بلع وي غبو ገንዘብ ህዝቢ ናብ ካለም ዓላሙ ውዓል መንግስታዊ አብያተ ጽሕፈት ንውልቃዊ ረብሓ ምጥቃም بوغنتن أدلون مكياد نقداو ربحا بزطعم هاقرو وسانة محلاف وزت زبل صبصبات يملكات اترانا حبريتا عصو تتباهلا سرتوقس اتمرد اتاس تاكبو لاقباب اي غلصانا لا معك اني الرأيا بالشونا نميتن 80 كلتن هاقرات كاب زيرو كساب 100 بزبل درجة سرع خوينو مسرت كإلاتات اكايت تتكال دما ات درجة اب منقستاو تكالات حانتا هاقر زلو عمقات بالشونا زملكت مخانة تقاليسو مسرت معك اني الرأيا بالشونا نايزتكال لعل فرق كاب 200 نطب زمزغبا هاجرات اب صبو كونتات كم زلوا يزغصر علم لخاوي ما اكلاي نطب بالشونا بزوان مالت اب 2025 ناب 40 كلتن درجه وريدو كم زلو استكال صبصيبو زلو خوينو زدما اب مل علم اب محدرا زلو سفيح بدهوتات انا غدده يمص كم زلو زنصبارق يلو نحجز تدالو زيناتات ازينيرو بكالك سب نرغب سلام نعخم